ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባት ግዜና ምስኹም ፀንሕ ደላውን ቅራብ ንሻይ ገብረሃንስ እየ ሎሚ ዕድም ኣለኒ ዕድመይ ንዓይ ሓድሽ ዕድም እዩ ነዚ ሕጂ ተላቢስዎ ዘሎ ማዕረጉ ሓድሽ ይመስለኒ ኣብዚ ግዜ እዚ ሓድሽ ናይ ውድብ ሓድነት ኤርትራውያን ኣቦ ወንበር ኮይኑ ተመሪፁ ኣሎ መጀመርታ እንኳ ሓጎሰካ ቴንኪዩ ሓውሻይ ይቐኒለይ ፅቡቕ ዓቅኻ ሓጎሰካ ክትብል ከለኻ እቲ ህዝቢ ኣሚኑ ዝበካ ሓላፍነት እሱ ክብሪ ስለ ዘለዎ ዋጋ ስለ ዘለዎ ከምኡ ክበሃል ትኽክል ኣለኻ ግን ከዓ በተሓደ ወገን ከዓ ከቢድ ፀወር ከቢድ ሓላፍነት የሰክምካ ምዃኑ ዳንኤል ካብረት እንታይ ኣብ እስራኤል ትነብር ንንውሕ ዝበለ ዓመታት ከመይ ኣሎ ናይ እስራኤል ሂወት ቁርብ ክንትንክፎ ኢና ካብ ትምረፅ ንድሕሪት እንታይ እንታይ ክትገብር ሓሲብካ ዘለኻ ከም ውልቀ ሰብ ከም መራሒ ኮንካ ተመሪፅካ ስለ ዘለካ ሕልምታት ክነብሩካ ይኽእሉ እዮም ኢለ ይኣምን ወይ ይግባእ እውን ኢለ ይኣምን ቅድሚ ምምራፅካ ዝነበረ ናይ ምንቅስቃሳትኩም ዝያደ ከዓ ድሕረ ባይታኻ ናትካ ሓድሽ ናይ ምንቅስቃስ ናይ ውድብ ሓድነት ኤርትራውያን ተመሪፁ ኣሎ ተባሂሉ ሰብ ኣብ ኣእምሮኡ ዝመፅእ መን ዳ ይኸውን እንታይ ተማሂሩ ይኸውን እንታይ ድሕረ ባይታ ኣለዎ እንታይ ተመክሮ ኣለዎ ከመይ ዝበለ ሰብ ይኸውን ገለ ዝብሉ ሕቶታት ይትረፍና ኣባላትኩም ብርሑቕ ዘሎ ሰብ እውን ከምኡ ሓሳባት ክመፆ ባህርያዊ እሞ ሕጂ ንድሕረ ባይታኻ ዝምልከት እስከ ቁርብ ኣስፋሕ ኣቢልካ ንገረኒ እሞ ድሓር ናብቲ ዘሎ ሓድሽ ምዕባለታት ናትኩም ክንከይድ ሕራይ ሓውሻይ መጀመርያ ኣኽቢርካ ስለ ዝዓደምካኒ ከመስግነካ ይፈቱ ብምቕፃል ስመይ ዳንኤል ገብረትንሳኤ ተኸለዝጊ ይበሃል ኣብ ደቁፅናዓ ዝበሃል ዓዲ ተወሊደ ዓበ ደቁፅናዓ ንስ ዝባርበርዋ በዚ ሕጂ ደሎ ፀዋዓ ማለት እዩ ፀልማ ኣውራጃ ሰራየ እዩ ደረጃ ትምህርተይ ኣብ 2002 11 ግሬድ ወድየ ሳዋ ወሪደ ናይ መምህርና ነጥቢ ስለ ዝረኸብኩ ድማ ናብ ኣስመራ መሰልጠን ማእከል መምህራን ጆይን ገይረ ኣብ 2003 ናብ ስራሕ ወፊረ ማለት እዩ ካብ 2003 ክሳብ 2009 ወርሒ 3 ኣብ ኣገልግሎት መምህርና ነይረ ማለት እዩ ብድሕሪኡ እቲ ኣብ ዓድና ዘሎ ገዛኢ ጨቋኒ ምሕደራ ክፃወሮ ስለ ዘይከኣልኩ ከም ኩሉ ዓዱን ሃገሩን ገዲፉ ዝወፀ ኤርትራዊ ዜጋ ኣነ ከዓ ሃገረይ ገዲፈ ንስደት ኣምሪሐ ኣብ እስራኤል 15 ዓመት ገይረ ኣቦ 4 ቆልዑን በዓል ሓዳርን እየ ማሻላ ኦኬ ሶ መምህር ኢኻ ማለት እዩ ካብ ሕጂ መምህር ክብለካ ኣለኒ ማለት እዩ ዳንኤል ሕራይ እምበኣር ውድብ ሓድነት ኤርትራውያን መዓስ ኢኻ ተፀንቢርካዮ ክትፅንበሮ ዝደረኸካ ምክንያት እንታይ እዩ ኣብ ኤርትራ ዘሎ ኩነታት ድዩ ዋላስ ንሶምን ብፍሉይ ገለ ፅቡቕ ወይ ገለ ፍሉይ ነገር ስለ ዝረኣኻሎም ኢኻ መዓስ ተፀንቢርካ ከመይ ነይሩ ናብኡ ኣብ ምፅምባርካ ተመክሮ وقبل من أب ودب حدث إيرتران مصمري كمتي قدمنا زغلزنايو تي أبعدنا لزلو وزعا نعو بمقوام سدة أمريحة سدة بسوزاخو نتي أبعدنا للو هونتات نستعب دقز أنا حني ناي تقاومو بحري نعو تسأمبير يوم مالتي أبقلتشان 10 حدن أبيلي بإسرائيل تذكر طبعا كان نيرو ናይ ኣይዝለም ሲከርስ ዝብል ማሕበር ጥርናፈ ነይሩ ኣብኡ ጆይን ገይረ ማለት እዩ ብድሕሪኡ ምስ ግዜ እቲ ዝነበረ ናይ ደሌት ፍትሒ ምዕባለታት ኣብኡ እውን ስሕት ኢለ ብጥርኑፍ ደይኮነ ከም ተጠርኒፈ ኣባልነት ሒዘ ደይኮነ ብውልቀይ ኣብ ዝግበር ሰልማዊ ሰልፍታትን ኣኼባታትን ይሳተፍ ነይረ ኣብ 2017 ዝሰማዓኒ ተሓሳስባን ሃገራዊ ቃልስን ኢለ ዝኣመን ኩሉ ምስ ዋን ኔሽን ተጠርኒፈ ኣብኡ እውን ይቃለስ ነይረ ማለት እዩ
أو بدرجة أفصامي نيرة كابتن تشعة خلطات نايتي من قصص وانا صحفي وهينة ثلاثة عامات أو تنكسايسة بدهريو مستي ناي كلتشان عصر شمونتن ناي من قصص يأكل زلعلة مسؤول بملعالة بإسرائيل مزنبرو مزان نوي كاربتي تي ناي يأكل مسرح نقول مسألة وصل نبرة مسؤوم بمخانكا عادة من قصص ترى من السياق زبل من قصص مسريكنا ዝነበረና ሓሳብ ዝነበረና ኣጀንዳ ኤርትራዊ ሓሳብ ኤርትራዊ ፕሮግራም እዩ ግን ከዓ በይንና ነቲ ቃልሲ ነቲ ጉዕዞ ክንከዶ ስለዘይንኽእል ከዓ ገለ ነገር ክንገብር ከም ዘለና ውጥናት ኣውፂና ማለት እዩ ገለ ካብቲ ዘውፃናይ ውጥናት ሚድያታት ናይ ባጀት ደገፍ ንገብር ነርና ብድሕሪኡ እውን ብኣካል ክንኣትዎ ኣለና ነተቃልሲ ብምባል ኣብዚ እስራኤል ምዝነበሩ ጥርናፈታት ናይ ሲቪክ ማሕበራት ናይ ኣውራጃታት ነይሩ ንኸይድ ነርና እሱ ክቅፅል ኣይከኣለን ጠመተና ናብ ትርንዕ ዝበለ ገስጋሲ ውድባት ወይ ምንቅስቃሳት ከነብል ኣተኩሮና ናብኡ ብምግባር እቲ ሽዑ ዝተረኣየና ድሓን ዝኾነ ውዳብን ሃገራዊ ተሓሳስባን ዝነበሮ ውድብ ሓድነት ኤርትራውያን ኮይኑ ረኺብናዮ ኣብ 2022 ጥሪ 28 ናብ ውድብ ሓድነት ኤርትራውያን ብደረጃ ዞባ ስለ ዝነበረ ጥርናፈና ናብ ዞባ እስራኤል ኣባላት ውድብ ሓድነት ኤርትራውያን ጆይን ጌርና ክሳብ ሕጂ ከዓ ይነጥፍ ኣለኹ ኣብቲ ዝሓለፈ ናይ 3 ዓመታት ጉዕዞ ድሕርቲ ጆይን ምግባርና ኣብቲ ናይ ዞባ ጉባኤ ናብኡ እውን ብውክልና ተሳቲፍና ኣባል ናይቲ መሪሕነት ዞባ ከም ዋና ፀሓፍን ምክትልን ኮይነ ድማ ን3 ዓመት ከገልግል ፀኒሐ ስለዚ ተመክሮ ኣለካ እዩ ናይ መምህርናን ናይ መሪሕነትን ተመክሮ ኣለካ ኣብዚ ቃልሲ ወካብቲ ቃልሲስ ኣይረሓቕና ናብኡ ኢና ፀኒሕና ማለት እዩ ፅቡቅ ኣነ ብኣካል ብገፅ ምናልባት ኣይ ክመፀለይ ኣይከኣለን ምስልኻ ርግፀኛ ኮይኑ ነገረካ ዝኽእል ግን ኣብ ካሜራታተይ ኣብ ስእልታተይ ክንክትህሉ ትኽእል ኢኻ ኣሽሓት ስእሊ እዩ ዘለኒ ብኡ ዘይሰኣልኮ የለን ክብል ይኽእል እየ እቲ ኩሉ ዝንቀሳቐስ ዝነበረ ስእሎ ነይረ እየ ሰለማዊ ሰልፊ ያ ኣብኡ ይህልዩ ስእልታትና እዋ ግድን ክህሉ ብዙሕ ኣሽሓት ዝቁፅር እዩ ዘለኒ ስለዚ ፅቡቅ እንቋዕ ተረኸብና ፈቃደኛ ኮንካ እንቋዕ መፃእኻ ሕጂ ቦምበር ናይ ውድብ ሓድነት ኤርትራውያን ኮንካ ኣለኻ ናይ ውድብ ማለት እዩ እስከ ከመይ ነይሩ እቲ ምርጫ ከም ማለት ናይ ውድብካ ኮይኑ ኣፅቢቅካ ክትነግረኒ ትኽእል ኢኻ ግን ፅቡይ ነገር እዩ ግን እስከ ንገረኒ ማለት ብኣወንታን ብኣሉታን እንታይ ነይሩ መላእ ዝነበሮ ትብሎ ከም መራሒ ኮንካ ከም ተራ ኮንካ እስከ ረኣዮ እሞ ከመይ ነይሩ እቲ ዝኸደ ምርጫ ትመራረፅኻሲ ዲሞክራሲያዊ ነይሩ ድዩ ዋላስ ከመይ እዩ هو أقدم أبيلو بصوتنا أبي استفلا ميدياتات تي زنبرة وسيد تي نزورة أنا يتوجبها قلتوا قنيميون كاو تفلي حسابي باللين ولا أنا أبغى يتوجب بيهون ولا بقول كيز اللي أنت عزبتي بقول كي كريه الله ولا دا أبي استفلا لي من قصة عساتي سنا حمبر بالسفح ملكعون بقرطون ودبون ملكع مو ፖለቲካዊ ፕሮግራማት ዘለዎ ናይ ገዛ ርእሱ ውሽጣዊ ሕጊ ዘለዎ በኽሪ ጉባኤ ኣብ ውድብ ሓድነት ኤርትራውያን ኣብዚ ናይ ሕጂ ማለት እዩ ናይ ዞባታት ክገልፀልካ ፀኒሐ እቲ ስርርዕ እዩ ዘሎ ክሳዕ ክንደቲ ኣብቲ ፖለቲካዊ ፕሮግራማትን ውሽጣዊ ህንፃ ሕግን ኣቲኻ ትዛረቦ የለን ግን እዚ ናይ ብውድብ ደረጃ ዓለም ለኸ ደረጃ ስለ ዝነበረ ንዓይ ፈላሚ ነይሩ ማለት እዩ እቲ ዝነበረ ኣገባባት ናይ ስርዓተ ጉባኤ ንዓይ ዓብ ትምህርቲ ዘቐሰም ኩሉ ነይሩ ማለት እዩ እቲ ዝነበረ ብልጫታት ናይቲ ጉባኤ ወይ እቲ ነፀብራቕ እቲ ውድብ ን3 ዓመታት ሃኒፅዎ ዝፀንሐ ክብረታት እቲ መሰረታዊ ነገር ኣብ መንጎ ኣባላት ዘሎ ናይ ብፃይነትን ናይ ምርዳእን ምልዋጥ ሓሳባትን እዚ ተዓቂቡ ስለ ዝፀንሐ ሰብ ብዙሕ
عوت جوباء قبل تسميها انتهي عويتو زبل حتى يمسكاي إن كان استحلف مكروتات كتريو خلها جوباء تاتيوم بغرقصني حسابات نسمع سينوم نتجزأت حقي بمتحس زفناجلون ببحده زرتبطب زبلون اتي بو منصركات تقال سنة تحسي خيط سنهي كابزي تمكرو زقاسي خون زغل ازي أن نعيم بخري ستافي زنبرة أزيو مساتن مكبار زلون ولا في اللي حسابات انتلو اتجزأت حقي تي ديمقراسي يسرح سلا زنبرة بو مقدي اتوم زلونا سندات نايتي ودب صدقو خيلهم نافتي من يمرح من غرمي تمسع من إنا هنقبر زبل السون سوسور أقباب أمرارسان سلاز نبرة تحاوي ديمقراسياوي يخبر لي خيال أنا قد سبق إلى دي كونغو فلامة عزبتيو فلامة مكريو تزرع فوقن ناي بحكي مساتي تمرتي تواصمول نيرو مالتي إذا طرح كنا يكونن قالوا بزح نجار تريالو تي وشتاوت سجاتات نايتي ودب إيلاتات ناي programming ناي جزار اسم ناي جزار اسنا application الداليخا نتمسرح من الريتشا كابتي أب سايبر زببر بزح بدهوتات على تي تكنيكسي كله يملكه كله يخلو مالتها يكونن جن بزغلة لأجباب كمرارة تمرجها تحاول توصيتها نصر كهون زجبرت يبقى بالاتنا استدلوا متجبر نيرو مالتي لذتي جل من البات تي حسراتات دخماتات كتوليتها لن حسراتات of course نير يسوعات ملكاتها نايتي تكنولوجي سايبر زي ما هلا وطرح يخون زغالي نزي مثل نيرو مالتي ኣብ እስራኤል ብዘይካቲ መንግስቲ እስራኤል ነዊሕ ዓመታት ኮነ ኢሉ ኣብ ልዕለኹም ከም ስደተኛታት ከውርዶ ዝፀንሐ ዘውርዶ ዘሎ ንሃስያ በደል ግፍዒ ኤርትራውያን ንባዕሎም እውን ብዝተፈላለየ ምክንያቱ ሕጂ ኣብዚ ምድጋም ኣይድልዮን እዩ በቲ ዝረኣናይ ምክንያታት ተሃሳስዮም እዮም ሕጂ እቲ ኣካላዊ ስነኣምራዊ ቁጠባዊ ሃስያ ጥራይ ዘይኮነሲ ኣብቲ ውዳበታት እውን ብዙሕ ሃስያ ከም ዝወረደ ካባኹም እውን ዝኸዱ ከም ዘለዉ ነቲ ውዳበታት እውን ከም ዝፈተነ ገለ ይፈልጥ እየ እሞ እዚ ከመይ ትምክሮ ንስኻ ከመይ ትዝክሮ ንስኻ ከምኡ ተጓኒፉኸ ንስኻ ከመይ ኢኻ ትዳሎ ዘለኻ ነዚ ሓድሽ ናይ ስራሕ ግዜኻ ኣብቲ ከምቲ ዝበልካዮ ናብኡ ተመሊስና ከምዚ ነይሩ ተዘይበልና እቲ እሱ ዝገደፎ ሓድግታት እሱ ዝገደፎ ስምራት ብሕጂ ንኸይድገም ማለት እቲ መልእኽቲ ዝሕለፎ መልእኽቲ ተነይሩ ክልተ ነገራት ነይሩ እቲ ሓደ ክሳዕ ክንደይ ተጎዲና ከም ዘለና ቶም ፖለቲካዊ ሕቶ ፖለቲካዊ ዕቑባ ንሓትት ዘለና ዜጋታት መጉዳእትና ክሳዕ ክንደይ እዩ እንታይ እቲ ምክንያት ዘነፀረ ነይሩ ማለት እዩ ካልእ ኣብዚ ዞባሲ ብዙሕ ፍልልያት ብዙሕ ናይ ምንቅስቃሳት ናይ ሲቪክ ማሕበራት ፍልል ነይሩ ማለት እዩ እዚ ማዕበል እዚ ነቲ ዝነበረ ፍልልያት ኣብ ሓደ መኣዲ ብምጥርናፍ ኩልኻ ሓቢርካ ነቲ ጉዕዞ ይኽየድ ነይሩ ማለት እዩ ስለዚ ሰባት ኢና ክንፈጥሮ ደሊና ዘለና ለውጢ ካሊእ እዩ ኣብ እስራኤል ጥራሕ ዝሕፀር ኣይኮነን ኣነ ባዕድና ኢና ንጥምድ ዘለና بخمسة عينات ማሕበረሰባዊ ግጭት እሞ ዘይተኣደነ ክሳራታት በቲ ይኹን በቲ ዜጋታት እዮም ኣብኡ ዝጠፍእ ዘሎ ባጀት ዝጠፍእ ዘሎ ሂወት እቲ ስነ ኣእምራዊ ጭንቀት ናይቲ ማሕበረሰብ እውን ንዓና ከም ተቓለስቲ ካብቲ ዘይንደልዮ ነገር እዩ ማለት ስለዚ ንብሕጂ እዚ ክድገም يبولون كالئ ميلا كالئ سلتي أبزي كون اندستعار تناي حوار سلاي مالك ولا نتهم أنصارنا خينهم مسانا زتداموي زيغاتاتنا ولا ساتم بدولات زيغاتاتهم تتفللي ناي مورال حتو ناي يرادا حتو موثر الديخان تجنزيب كان كا قبر ملسناي زي مهب يتفللي ناس لازم احنا مزوم بمورال زودو زيغاتات ኣብዚ ምድማይ ዋጋ ምኽፋል
ክሰራታቱ ስለ ዝበዝሕ ምኸምቲ ዝገለጽካዮ ከዓ እቲ ናቱ ውፅኢት እቲ ስርዓት እዩ ዝረብሕ ማለት እዩ ካብዚ ብዓንዲ ርእሱ እውን እቲ ስታተስ ናይ ስደተኛታት ኣብ እስራኤል ብከምዚ ተናዊፅና ዓዲ ገዲፍና ክንወፅእ ዝተታሕዘ ፕሮግራም ስለ ዝኾነ ሜላ ቅየር ኣለዎ ማለት እዩ ቃልስኻ ክትቅይሮ ኣለካ ናተይ ከም ትዕዝብቲ ዋላ እቲ ዝፀናሓኒ ኮንትሪቢሽን ኣብዚ ዞባ እስራኤል ኣብቲ ናይ ብርጌና ሓመድ እውን ርኢቶይ ብውልቀይ ይኹን በቲ ዘለኽዎ ውድብ ደረጃ ርኢቶና ነይሩ ማለት እዩ ስለዚ ኣብዚ ዞባ ዝነበረና ምስቲ ናይ ማዕበል ዝተሓሓዝ ኣለይቲ ናይ ኣላይነት ተራ ነይርና ኮይኑ ኣጓኒፍ እዩ እቲ ኩነታት ተፈፂሙ እዩ ካብኡ ዝመፀና ሓድግታት ንዑ ተሸኪምና ካልእ ሜላን ካልእ ስልትን ንዓድና ገፅና ክነተኩርን ክኸውን ከም ዘለዎ ናተይ ሓሳብ ንስ እዩ እቲ ዘለኽዎ ውድብ እውን ኣረኣዩ ንስ እዩ ማለት እዩ ፅቡቅ ሕጂ ኣብዚ ተመሪፅካሉ ዘለካ ሓድሽ ናይ ስራሕ መዝነት እንታይ እንታይ ኻ ብውልቅኻ እንታይ ራእይኻ ዘለካ ምክንያቱ ናይቲ ውድብ ራእይ ሓሳባት ዕላማታት ኣብ ቦትኡ ኮይኑ ከም ውልቀ ሰብ ከዓ ክትመፅእ ከለካ ሓሳባት ሕልምታት ሒዝካ እውን ስለትመፅእ ኢነርጂ ሒዝካ ስለትመፅእ ንስኻ ካብቲ ዝፀንሐ ዝተፈለየ ትገብሮ ነገር ዝሓሰብካዮ ነገር እሞ ህዝቢ ክፈልጦ ኣለዎ ትብሎ እንተሎ ክተካፍለኒ እወ እቲ ራእይ ዋላ ደኣ ተዳልዩ ይፅናሐና ከም ፕሮግራም ከም ሓደ ፖለቲካ ፕሮግራም ተዳልዩ ዳ ይፅናሕ እምበር ሰብ ናብ ሓደ ቃልሲ ክመፅእ ከሎ ሓደ ነገር ስሒብዎ እዚ ሲ ናተይ ራእይ ናተይ ድሌታት ናተይ ባህጊ ከማልእ ዝኽእል ውዳበይ ኢሉ ስለ ዝመፅእ ንዓይ እቶም ናተይ ራእይ ናተይ ድሌታት ኣብኡ ተነፂሮም እዮም ዘለዉ ማለት እዩ ነዚኦም ንምትግባር ዝከኣለኒ ከም ሓላፍነት ተሰኪመ ዘለኹ መጠን ዝከኣለኒ ክገብር እየ ማለት እዩ ግን ከዓ እቲ ስራሕ ፐርሰናሊ ናተይ ከም መሪሕነት ናይ ውድብ ከም ኣቦ እምበር ዳ ይሃለዎ እምበር እቲ ስራሕ ብቲም ወርክ ስለ ዝስራሕ ናይ ሓባር ኣረዳድኣ እቲ ሓሳባት ሼር ብምግባር ነቲ ራእይ ንምትግባር ኩልካ ሓቢርካ ስለ ትሰርሕ ተፈለየ ነገር የለን ማለት እዩ ብውልቀይሲ ዝተፈለየ ራእይ ዝተፈለየ ክስታይ የለን ብፁር እቶም ፖለቲካ ፕሮግራማት ተቐሚጦም ስለ ዘለዉ ብቐደም ተኸተል ንዕኦም ምትግባር እዩ ገለ ክፋሉ ናይቲ ራእይ ኣብ ውድብ ሰፊሩ ዘሎ ይኹን ዋላቲ ኣነ ክኸውን ኣለዎ ዝብሎ ዝነበርኩ ትዝክር ኢኻ ዋላ ድሕሪት ምልስ ኢልካ ዝነበረ ኣብዚ ደንቢ ተቃውሞ ሃጓፋት ብኸፊሉ ኣብዚ ውድብ ተማሊኡ ኣሎ ገለ ካብኡ ኣብነት ንምጥቃስ ኣብ መንጎ ተጋድልትን ሓድሽ ወለዶን ኣብ መንጎ ምሁራትን እዚ ሓድሽ ወለዶን ዝነበረ ጋብ ናይ ዘይምርዳእ ዘይምቅብባል ምንፅፃግ ዝነበረ ብኸፊሉ ኣብዚ ውድብ ተዓሪቑ ኣሎ ማለት እዩ ማለሲ ካብ ናይ ህዝባዊ ግንባር ይኹኑ ካብ ናይ ተጋድሎ ሓርነት ኤርትራ ዝተዋፅኡ ነዊሕ ዓመታት ዋጋ ዝኸፈሉ ዜጋታት ኣብ መንጎና ኣለዉ ምሁራት እውን ኣብ መንጎና ኣለዉ ማለት እዩ እቲ ሓድሽ ወለዶ መንእሰይ ወለዶ እዚ ሕጂ ዝጎይ ዘለውን ኣብኡ ተጠርኒፉ ኣሎ ማለት እዩ እዚ ጋብ እቲ ዝነበረ ጋብ ብውሕዱ ብውህደት እናተፃበበ መፅእ ኣሎ ተስፋ ይገብር ድማ ማለት ኣነ ብውልቀይ ከምኡ እቶም ዓብ ግደ ክፃወቱ ዝኽእሉ ምሁራትና ኣብ ደገ ደለዉ ብዝተፈላለየ መገዲ ብፀግዕ ደለዉ ጆይን ክገብርዎ እሞ ግደኦም ክገብሩ ክመርሕዎ ብዓንዲ ርእሱ ነቲ ቃልሲ መሪሖም እውን ናብዚ ብፃሕ ከብፅሕዎ እውን እቲ ባይታ እንድሕር ኣጣጢሕካ ኣሎም ቲንክ ክዓስልዎ ይኽእሉ እዮም እዚ መጀመርያ እቲ ቀዳማይ መድረክ ናይ ቃልሲ ነዚ ክመላእ ዘለዎ ኢለ ድሓስብ እሱ ከዓ ብኸፊሉ ጌርናዮ ኣለና ናብዚ ዓበየ ደረጃኡ ንምብፃሕ ከዓ ፃዕርታት ከም ዘድልዮ ይኣምን ተረዲኒ ማለት ኩሉ እቲ ብዲሞክራሲያዊ ኣገባብ ዝምረፅ መሳርሕቲ ኣለዎ መማኽርቲ ኣለዎ ካብቲ ሕጊ ካብቲ ቋሙን ኣይወፅእን እዩ ወይ ክወፅእ የብሉን ዋላ ካብ ብዙሓት ዝወፁ እንተለዉ ማለት እዩ ኮይኑ ግን ከም መራሒ ከዓ ንስኻ ወይ መራሒ ኮይኑ ዝምረፅ ናይ ባዕሉ ሓይሊ ናይ ባዕሉ ራእይ ናይ ባዕሉ ፍልስፍና ሒዙ ክመፅእ ኣለዎ
ኢልካ ስለ ትፅበ ወይ ከምኡ ስለ ንፅበ እስኻ ሕጂ እንታይ ፍሉይ ነገር ተበርክት ንኣብነት ኣፈታታሕ ሽግር ክኸውን ይኽእል ወይ ከዓኒ ኢንካም ናይ ምምፃእ ሜላ ክኸውን ይኽእል ወይ ምስ ካልኦት ምንቅስቃሳት ውድባት ብሓንሳብ ኮንካ ናይ ምስራሕ ሜላ ምፍጣር ክኸውን ይኽእል ኣብኡ ናትካ ቅርብነት ናትካ ሓይሊ ከመይ እዩ እንድሕር ደኣኒ ኣብርሃ ለይለካ ስታይ ትብለኒ ማለት እምበር ካብቲ ፕሮግራም ትወፅእ ወፂኻ ካልእ መገዲ ትፈጥር ማለት ኣይኮንክን ኣብ ውሽጢ ኮንካ ግን እንታይ ትፈጥር እንታይ ሓይሊ ኢኻ ሒዝካ መፂኻ ዘለካ ማለት እየ هو السي زي زبالكاي مالت إتهم بتي بوليتيكا بروجرام تمريح خاندي هذا تخيلي نعون متجوارجن انتاي متعصاف تقبر تلقاني اوف كورس متعصاف تقبر مالتي جن حرقتها اللي حرقتها تقبر ليها وقام دخفل كيها في اللاي ابتي قدامي مدرخ قاسم إلي سرعات الدف إلنا عميتنا ودلنا بأني منس تي حبرت تي حبير كان أي مكلاس منفس كعب اللون مالتي نعون معباي ناتي بقول كي حجي ولا كقدم زنبرة انت ادب بحسب بأجواب كلال سخط فعلة تخليها جي من البات أجاتا مقيمة 100% كابتي زيت الساعة معلو أجواب كلال 100% نربحها تحجز كوينة سخط كسرة باللانزبل حساب على المالك يعني بقول كي إذا حسبوا زنبركو ግን ከም ተቀዲመ ዝበልኩ ኻይ ዲሞክራሲ ቃስና ዲሞክራሲያዊ ስለ ዝኾነ ተገዛእነት ሕጊ ኣሎ ፖሊስ ኣለካ ካብ ፖሊስ ክትወፅእ ኣይትኽእልን ግን እቲ ክኸውን ዘለዎ ነቲ ቃልሲ ዘዕብዮ መንገድታት ካብ ምግባር ግን ዓቕመይ ነስዩት ዓቕመይ ዘፍቅዶ ክገብር ይኽእል እየ ንስኻ እውን ተዓዚብካ ክትኮን ከም ትኽእል ኢለ ዝኣምኖ ኣብዚ ግዜ እዚ ንንውሕ ዝበለ ዓመታት ካብ ዝኾነ ምንቅስቃስ ካብ ዝኾነ ውድብ ሓደ ሰብ ደጋጊሙ ብጉሉሕ ምስ ወፀ ልዕሊ እቲ ውድብን ልዕሊ እቲ ሰብን ኮይኑ ናይ ምርኣይ ልምዲ ኣሎ ማለት ንሱ ጥራሕ ፍሉይ ከባራ ሓዳጊ ገይሩ ዝስምዖ ወይ ከምኡ ዓይነት ኣረኣያታት ወይ ከምኡ ዓይነት መንፈስ ይዓስሊ ኣብ ብዙሓት መራሕቲ ኮይኖም ዝተመረፁ ሕጂ ዋላ እቲ ውድብ ምንቅስቃስ እንዳጠፍአ እቲ ሰብ ጥራሕ ይሃሉ ሱንዲ መራሒ ተባሂሉ ሓደ ሰብ ጥራሕ ፀቢሊሉ ዝወፀሉ ኩነታት ንርኢ ኣለና እዚ ከዓ እቲ ሰብ ሆይ ምስ በለ እቲ ሰብ ምስ ዘየድሊ ምስሊ ምስ ሃቦ ማለት እዩ ሕጂ እስኻ ክንምንታይ ኢኻ ትጥንቁቕ ክንምንታይ ኢኻ ዲስፕሊን ዘለካ ከምኡ ዓይነት ሆይታ ከምኡ ዓይነት ኣሽሃሪ ዝኾነ ነገር እንድሕር መፂካሲ ክንምንታይ ኢኻ ልዕሊ ውድብ ከይከድካ ዲስፕሊን ሓሊኻ ነቲ ዕላማታት ከተተግብር ክንምንታይ ኢኻ ድልው أنا خمزيد سنة سرعات لأني قل لي خبلك أكلني مال سبي دي سفرك سبي ميزان دبكا أتيك قنعيو قنع سنة مدواري رتعاوي إلى زامن له أنا كم مدوار بحراي بلي من البات سبي جيجا خفت سمخيلة جيجا هذيك الرمكا سجم يبلين توم زتغسكا يوم أبو بزحات نقرات تري هو زتغسكا ما بنات كم حجي بزحات رينا يمينا مسارات زي اللي تحزب زي اللي كميت وسيخة بين خاطبي مجرشو ترحيل كاتترف مالدي تكالي خامس ريت كاسانيها خمو خونا ينورون اندهر بين خاطبي هونكا بين خاون ብዙሕ ነገር ክትገብር ይካል እዩ ማለት ናይ ቤንኻስ ክትከፍት ትኽእል ኢኻ ኣክቲቪስት ኮንካ ብዙሕ ነገራት ክትገብር ትኽእል እያ ትካል ኢልካ ክሳዕ ዝፀዋዕኻዮ እሞ ሕግታት ክሳዕ ዘቆምካሉ ግን መተካእታ ማለት ንስኻ መራሒ ፀኒሕካ ኣለኻ መተካእታ ዝኸውን ሰብ እውን ክትፈጥር ኣለካ መራሕቲስ ክትፈጥር ኣለካ ማለት እዩ ኣነ ውፅኢት ናይቶም መራሕቲ ክፈጥሩ ዝፀንሑ ሰባት እየ ኣብዚ ውድብ بتمكرو نويح عمتات ناي نويح عمت تمكرو زلهم تقالف سلو بدرجة مرتي دوغات تمارين يونيفرسيتي اللو قل سب نتسرح تبقعيها إيلو ندحرا أميتك عامها تتقبر مهانك أمينك نتقال نايدي نغميزن تسكا بسايكان تقالاسن مخبر عكوم حلافنة لنا مالتي
እዚ ብኸምኡ እየ ናብቲ ቦታ መፅየ ንዕኡ ክዕቅቦ ከዓ እምነት ኣለ ስለዚ ክንዲ ዝኾነ ኹን ህዝቢ ሰብ መንእሰይ እንድሕር ዳኣኒ ንስኻ ፍሉይ ከይድካስ ድሓን ኢኻ ድስብን ጌርካ ክትከይድ ኢኻ ትሓስብ ወይ ትምድብ ዘለኻ ማለት እዩ ዋ ኣነ ከምዛ ድበልኩኸያ ማለሲ ኣነ ከምዚአ ወላ ትበቕዖ ኢኻ ኢልካ ዘይክትበቕዖ ትኽእል ኢኻ እቲ ፅቡቕ ነገሩ ኣብ ባህላዊ እንታይ ድየ ከነፅራ ተሕቶ እቲ ኣበርኩተካ ቦቱ ኮይኑ እቲ መሪሕነት ኣብ ቦቱ ኮይኑ ዝተፈላለየ ግዜ ዝተፈላለየ ቃለ መጠይቕ ምስ ገበርካ ሰባት ምስ ረኣዩኻ ሰባት ምስ ፈለጡኻ እስኻስ ካብታ ንዓኻ ዝመረፀትካ ውድብ ተዓቢኻ ዝብል ኣተሓሳስባ ከስርፁልካ ይኽእሉ እዮም ከጋግዩካ ይኽእሉ እዮም ንብዙሓት ሰባት የጋግዩ ኣለዉ እቶም ሰማዕቲ እቶም ተኸታተልቲ ማለት እየ ሕጂ ምስ ኣጋገይዎ ነሰብ ከዓኒ እቲ ውድብ ካብቲ ሰብ ከም ዝንእስ ገይሩ ይገልፆ እቲ ዕላማ ካብቲ ሰብ ከም ዝንእስ ገይሩ ይገልፆ ወይ ይሓስቦ ወይ ይርድኦ እቲ ህዝቢ እውን ብዓብዩ ማለት እዩ ኣብ ዝኾነ ቦታ ዝኾነ ክገብር ከም ዝኽእል ይኣምን ማለት እዩ ኣብዚ ግዜ እዚ እቲ ምንቅስቃስ እቲ ዕላማታት ፕሮግራማት ኩሉ ዓንዩሎ ማለት እዩ እቲ ክብሪ ናይቲ ኣባል እውን ዓንዩሎ ማለት እዩ ሕጂ ካብ ከምዚ ከመይ ኢኻ ንስኻ እዩ ናተይ ሓሳባት ማለት ተሰኪፍካ ዘይኮነሲ ብንፅህና ኣባላተይ ኣኽቢሮም ዝመረፁኒ ኣብ ከምኡሳይ ኣትውን እየ ኢኻ ትብለኒ እንድሕር ዳ ሽሂሮምንስ ከምደ ዝበለኒ ክኸይድ ኢኻ ትብለኒ እየ ዝፍትን ዘለኹ ኣነ ነቲ ኣሚኑ ንቅድሚት ዘምፀካ ተቓላሳይ ራእይታቱ ባህግታቱ ኣብ ወጋዕ ዳጋ ክትእትዎ የብልካ እምነተይ ከምኡ እዩ ማለት ሕጂ ብናይ ዲስፕሊን ብከምዚ ብናይ ሰባት ሆይታ ሰኺርካ ነቲ ብእምነት ከምኡ ኮይ እዚ ንቃለሶ ዘለና ስርዓት እኮ ብከምኡ ስለ ዝመፀ ኢና ንቃለሶ ዘለና ማለት ሕጂ ንከምኡ ዓይነት ስርዓት ከተውድቕ ኢልካ እናተቃለስካ ከለካ ከምኡ ዓይነት ባህርያት ክትላበስ ሞራል ወላ ሓደ ሞራል የለን ማለት እዩ ስለዚ እቲ ዋና ነገር ዝበልኩኻ ከዓ ሓደ እቲ ውድብን ሕግታቱን ኣካይዱን ከስጡም እዩ ከምዚ ዓይነት ባህርያት እውን ገደብ ዝገብረሉ ፖሊሲታት ኣሎ ኣነ ከዓ ከም ሰብ ብሞራል ግዛኤ ዝናታት ተሰሚዕኒ ወይ ዝናታት ረኺበ ከምዛ ዝበልኩ ከዓ ነቲ ሓላፍነት ዘሰከመካ ብፃይካ ወጋዕ ደጋ ክትእትዎ ሓላፍነታዊ ኣይኮነን ኢለ ስለ ዝኣምን ፅቡቅ ሕራይ ናብ ናይ መጨረሻ ኣለና ተረዲእካ ናይ መጨረሻ ገፅና ንኸይድ ኣለና እሱ ከዓ ከም ውድብ ሓድነት ኤርትራውያን ኣብዚ ሕጂ ዘሎ ኩነታት ነገራት ከመይ የንብቦ ኣሎ ከመይ ተንብብዎ ኣለኹም ብፍላይ ሕጂ ብርጌድ ሓመዱ ኣብ ኢትዮጵያ ሰሚናር ገይሮም ናብ ክልል ዓፋር እውን ከይዶም ኣኼባታት ገይሮም ኣለዉ ንስኹም ነዚ ነገር ከመይ ትርእይዎ ኣለኹም እንታይ ኣወንታዊ ርእይቶ ኣለኩም እንታይ ዕንቀበታት ኣለኩም ብከመይ ትገልፅዎ እንታይ መርገፂ ኢኹም ኣብዚ ዘሎ ኩነታት ሓፈሻዊ እቲ ሓደሽ ምዕባለታት እቲ ከምኡ ዓይነት ባይታ ከምኡ ዓይነት ዕድላት ኣብ ኢትዮጵያ ምርካቡ ሓደ ኣወንታዊ ነገር እዩ ማለት እዩ ብኣወንታ ኢና ንሪኦ እቲ ተቓላሳይ ቅድሚ ሕጂ ዋላ ዝተገብረ እኳ እንተኾነ ብፍላይ ሕጂ ብዚ እዋን እዚ እቲ ኩነታት ናይቲ ዞባ ርኢኻ ናይቲ ዓለም ርኢኻ ኣሉታ ይኹን ኣወንታ መቐይሮታት ዝበዝሑ ስለ ዝኾነ እቲ ናብኡ ምኻድ ገዛ ርእሱ ፅልዋ ዘለዎ ክኸውን ይኽእል እዩ ማለት እዩ ሕጂ ንዕኡ እቲ ናብኡ ምኻድ ትብዓት እውን የድልዮ እቲ ተቓላሳይ ናብኡ ከይዱ ምስቲ ዘሎ ኣብቲ ዞባ ብፍላይ ኣብ ኢትዮጵያ ዘሎ ኩነታት ተህዋፂ ኩነታት ከምኡ ዓይነት ሪስክ ወሲድካ ኣብኡ ዋዕላታት ክገብር ገዛ ርእሱ ትብዓት ዝሓትት እዩ ንድግፎ ኢና ከዓ ማለት እዩ ከም ተቓለስቲ ተቓላሳይ ተጠራጠራ የኩሉ ግዜ ማለት ሚእቲ ካብ ሚእቲ እዚ ክኸውን እዩ በቃ ተዓዊትና ገለ ትብለሉ ኣይኮነን ዕቃበታት ክህሉ ባህርያዊ እዩ እንታይ ብኸመይ መዓስ ኣበይ እንታይ ኣለካ ከመይ ኢልካስ ክትሓትት ኣለካ ማለት እዩ እዞም ሕቶታት እዚኣቶም ክሳብ ዝምለሱ መልሲ ክሳብ ዝረኽቡ ኪንዮቲ ብኣወንታ ምርኣይ ነቲ ተበግሶታት ትገብሮ ኣይክህሉን እዩ ማለት እዩ ግን እቲ ምንባብ
እንታይ ይግበር ኣሎ ምክትታል ተቓለስቲ ኢና ኣካል ናቶም ኢና እቲ ኣብዚ ውሽጢ 2 ዓመታት ዝግበር ዝነበረ ናይ ህዝባዊ ማዕበል ብርጌድና ሓመዱ ብዝተፈላለዩ ዞባ ኮንትሪቢሽን ነርና እዩ ሕጂ እውን እንተኾነ እዚ ሓድሽ ተሪእታት እዚ ገስጋሶ ኮይኑ ክርከብ እሞ ምስቲ ዘሎ ዕቃበታት ኣብ ግመተ እቲኻ እንታይ ክግበር ኣወንታን ኣሉታን ገምጊምካ ግን ምድግጋፍ ከም ዘድሊ ዩቲ ናህና ንስኹም ከም ውድብ ብመንግስቲ ኢትዮጵያ ኮነ ንስኹምን ከም ውድብ ብሓሳብ ናብኡ ከይድኩም ክትሰርሑ እንተትሕተቱ እንታይ ቅድመ ኩነት መቐመጥኩም እንታይ ነገራት ከ ትሰግርዎ ከምዘይብልኩም ኣመንኩም ብኸመይ ኣብ ዝርርብ ማእተኹም እንታይ ናትኩም ኣብኡ ከይድኩም ክትሰግርዎ ዘይብልኩም ብዛዕባ ኤርትራ ዝምልከት እንታይ ተቐምጡ ናይ ህልውና ጉዳይ እዩ እቲ ረብሓ ናይ ሓባር ረብሓ ክኸውን ይኽእል እዩ እቲ መንግስቲ ኢትዮጵያ ሰቂሉ እውን ንዓኻ ባይታ ሂቡ ወይ ኣዕጢቑ ተቓለስ ዝብል ኣይኮነን የለን ኣበየናይ ዓለም ከምኡሎ የለን ረብሓታት ክህልው ባህርያዊ እቶም ረብሓታት ከዓ ኣብ ነፍሲ ወከፍ ሃገር ንዓኻ ዘይጎድኡ ንዖም ዘይጎድኡ ንመንግስቲ ኢትዮጵያ ዘይጎድእ ንዓኻ ከዓ ግዳይ ዘይገብር ካብ ነዊሕ ተመክሮ ብወገን መንግስቲ ኢትዮጵያ ወይ ብኢትዮጵያ ብዓባይ እቲ ፖሊሲ ናይ ኢትዮጵያ ብዙሕ ኣፍካ መሊእኻ ዘይትዛረበሉ ስጋኣታት ዘለዎ እዩ ማለት እዩ ከም ውድብ ከምኡ ዓይነት ዕድላት ዝፍጠረልኩም እንተዳ ኢልካ ሓቲትካኒ ግን እቲ ክብርታት ናይ ሕብረተሰብና ናይ ሃገርና ብፍላይ ምስቲ ልዕላዊ ግዝኣት ናይ ኤርትራ ዝተኣሰር ኮምፕሮማይዝ ኣይትገብሮን ኢኻ ኣብ ከምኡ ይተኣቱን ማለት እዩ እቲ ዘሎ ፀላኢ እንተዳ ከም ናይ ሓባር ፀላኢ ወሲድዎ ብወገን መንግስቲ ኢትዮጵያ ንዕኡ ንምእላይ ዘድሊ ምትሕብባር ተገይርልካ ኣብ ዝቕፅሉ ድሕሪ ለውጢ ዝቕፅሉ ናይ ቁጠባ በሎ ናይ ፖለቲካ ናይ ዝተፈላለዩ ዝምድናታት ብሰላማዊ መገዲ ሓቢርካ ክትቅፅለሉ ትኽእል መገዲ ምግባር እዩ ትዝክር ኢኻ ነፍሴር መለስ ዜናዊ እንታይ ኢሉ ነይሩ ወይ ብሓንሳእ ክንወድቕ ኢና ወይ ከዓ ብሓንሳእ ክንተስእ ኢና ኢሉ ነይሩ ቀድም ማለት እዩ ሕጂ ንሰያ እንድሕር እሶም ንዓኻ ውዲቖም ክኸዱ ይደልዩ ኣለዉ ኮይኖም ወይ እስኻ ንዕኦም ፋሕፋሕ ኣቢልካ ክትከይትደሊ ተሊኻ ናይ ክልቴኻ ውሽጣዊ ኩነታት ተፀላላዊ ስለ ዝኾነ ኣብ ዝኾነ ክትበፅሕ ኣይትኽእልን ማለት እዩ እዚ እቲ ዘሎ ስርዓት ንኢትዮጵያ ኣይጠቐመን ብወገን ኤርትራ የድብል ኣለኹ ስርዓት እግደፍ ወላ ሓንቲ ንኢትዮጵያ ተገድሰና እዩ ይብል እምበር ውሽጢ ኢትዮጵያ ፈጢርዎ ዘሎ ውሽጣዊ ቅልውላው ብዙሕ ማለት እዩ ብዓብዩ ከዓ ናይ ዓድና እዚ ሕጂ ከም ናይ ሓባር ፀላኢ ተወሲዱ በጀት ድዮም ክሕግዙኻ ሎጂስቲክ ድዮም ክሕግዙኻ ዋትኤቨር እኹል ዓቕሚ ኣለካ ስኻ እቲ ስርዓት ክትኣልዮ ትኽእል ኢኻ ዝቕፅሉ ናይ ጉርብትና መስራሓት ግን ከምቲ ዝበልክዎ ንኩልኻ ዘርብሑን ክኾኑ ከምኡ ኢኻ ጎረቤትካ ኣብ ዘሎ ሃገር ብሰላም እንተዘይነበርካ እንድሕር ኩሉ ግዜ ናይ ዶብ ናይ ገለ ዘሰሓቡ ነገራት ኣሎ ኮይኖም ንክልቲኻ ንዝጎድእኻ ፅቡቅ እምበኣር ከም መላለይን ገለገለ ናብቲ ሓሳባት ናትካ መረዳእታ ንክሰምዐን እየ ነዚ ዕላል ዓዲመዮ ወይ ቆፀራ ጌርና ተራኺብና ሕፅር ዝበለት ዕላል እያ ኣብ ቀፃሊ እንታይ ትገብር ኣላ ኸኢልና ክንሓትት ክንፍትን ኢና ሰናይ ናይ ስራሕ ግዜ ይኹነልካ ኣነ ወዲ ኣለኹ ሕቶታተይ ተወሳኺ ትብሎ ርእይቶ ትብሎ ሓሳብ ኣለዋ እንተሎ ዋላ ንኣባላትካ ጥራሕ ክሰምዓካ ወይ ከዓ ኣብ ውሽጢ ኤርትራ ንዘሎ ህዝብና ካብ ዓብኡ ማለት እዩ ድልክበካ የመስግነካ ሓውሻይ ኣብቲ መጨረሻ ኣነ ክብሎ ዝኽእል እቲ ኣቐዲመ እውን ዝበልኩኻ እቲ ዞባዊ ኩነታት ዓለማዊ ኩነታት ክትሪኦ ከለካ መቐይሮ ዝበዝሖ ክኸውን ኣሎ ማለት እዩ እጂ እቲ ናይ ዓድና ኩነታት እውን ካብኡ ዝሓልፍ ኣይኮነን እቲ ለውጢ ኣብ ቀረባ እዋን ክኽሰት ተኽእሎታት ኣሎ ሓደ ባይ ኔቸር እቲ ዘሎ ስርዓት እንዳኣረገ ይኸይድ ኣሎ ዘንበሮ መተካእታ እውን የለን እስኻ ኸ ዝኾነ ነገር ተፈጢሩ መተካእታ ክትከውን ተዳሊኻ ተደይ ፀኒሕኻ
ዕድልና ልክዕ ከምቲ ትጎረባብቲ ዘለዎ ሃገራት ኮሚቴ ዕድልና መፃኢና ማለት እዩ እዚ እቲ ተቃላሳይ ይኹን ኣብ ዲያስፖራ ዘሎ ይኹን ኣብ ውሽጢ ሃገር ነዚ ኩነታት እዚ ማለት ዓድና ሃገርና ንፊሽፊሽ ከይተኣቱ ጥንቃቐ ዝሓትት እዩ መተካእታ ኮንካ ንምቕራብ ካብ ሕምብሽፍሽን ካብ ውድቀትን ንምድሓንካ ነፍሲ ወከፍ ተቃላሳይ ዓቲቡ ክሰርሓሉ ዘለዎ ጉዳይ እዩ ንሕና ትኩረት ምስ እዩ ማለት እዩ ንሕና ትኩረት ኣብነት መምሃሪ ኣለካስ መምሃሪ ክትከውን ስለ ዘይብልካ ንጉዳይና ተጠንቂቕና ክንሕዞ ትኩረትና ኣብ ኤርትራን ህዝባን ክኸውን ንፁር ፖለቲካዊ ሓሳብን ንፁር ፖለቲካዊ መስመርን ኢና ንኽተል እዚ ክንገብር ዘለና እንተዘይኮይኑ ለውጢ እንድሕር ቀዲምና ካብ ቁፅፅርና ወፃኢ እንተኮይኑ እታ ቀዲመ ዝበልክዋ ጎረባብትና ዘሎ ኩነታት እስዩ ክሰጥ ዝኽእል ስለዚ ንኩሉ ተቃላሳይ ልቢ ክብል መልእኽቲ የመሓላልፍ እዚ ይመስለነካ ኣኔለ ፅቡቅ መምህር ዳንኤል ገብረትንሳኤ ሓድሽ ኣቦ ወንበር ናይ ውድብ ሓድነት ኤርትራውያን ሰናይ ዕድል እምኒኤልካ ንሎሚ ዝሓሰብክዎ በዚ ተወዲኡ ኣሎ ካሊእ ግዜ ክንራኸብ ተስፋ ክገብረ ይቀኒየለይ